ዝኸበርኩም ተኸታተልትና፣ ሎም መዓልቲ ከዓ ኣዝዩ ኣገዳሲ ዝበልኮ ነገራት ሒዘ መፅእ ኣለኹ። ሰናይ ምክትታል ክኾነልኩም ሰናይ ምንዮተይ እዩ። ከም ኣብቲ ኣርእስቲ ንሪኦ ዘለና እምበኣር ክንጥቀቐሎም ዘለና ነገራት እየ ክዛረብ መፅእ ዘለኹ። ኩሉ ግዜ ኣብ ንገብሮም ነገራት ብፍላጥ ይኹን ብሸለልትነት ብዙሕ ፀገማት ክጋጥሙና ባህርያዊ እዩ። ከምኡ ስለ ዝኾነ ከዓ ዝበዝሑ ሰባት ኣብ ብኻ ከምዚ ገይረ ዝብል መረረ ክንኣቱ ንግደድ። ነዚ ንምውጋድ ከዓ ብዓቕመይ ክንጥንቀቐሎም ዘለና ነገራት ዝበልኩም ሒዘ መፅእ ዘለኹ። ምናልባት ብወገንኩም እውን እዚ እውን ኣገዳሲ እዩ ክዝረበሉ ኣለዎ ትብልዎ ነገር ምስ ዝህሉ ኣብ ኮመንት ምሕዳር ኣይትሕመቑ። ከመይሲ ኩሉ ነገር ንገብሮ ካባና ናባና ስለ ዝኾነ። እታ ቀዳመይቲ እምበኣር ብዛዕባ ናይ ዓመተ ምህረት 2020 እያ። እታ ድሮ ክልተ ወርሒ ኣልዒልና ዘለና ዓመተ ምህረት ኩላትና ፍቕርን ሰላምን ቅሳነትን ዝመልአ ዓመት ክትኮነልና እንዳበልና ኢና ተቐቢልናያ። እንተኾነ ግና ንብዙሓት ሰባት ኣብ ሽግር ከተእትዎም እያ ተራእያ። ድሮ መጽናዕቲ ከም ዝሕብሮ ብዙሓት ሰባት ናብ መጋበያ ቤት ፍርዲ ይውሕዙ ምህላዎም ይሕብሩ። ንሱ ከዓ እቲ ጠንቂ ኣብ ዝኾነ ውዕል ኣብ እንገብረሉ ግዜ የሕፂርና ን2020 20 ጥራሕ ኢልና ብምፅሓፍና እዩ። ከም ኣብነት ሓንቲ ቴሌፎን ኣብ ዕለት 2 ወርሒ 2 2020 ኣብ ዝኾነ ውዕል ወይ ከዓ ዝኾነ ኮንትራት ክንገዛ ኣብ ንደልየሉ ግዜ 2020 ክንፅሕፍ 20 ጥራሕ ኢልና ኣብ ንፅሕፈሉ ግዜ እቶም ዝኣተናሎም ውዕላት ድሕሪ 2 ዓመት ከም ድላዮም ገይሮም ክቐይርዎ ይኽእሉ። ምክንያቱ እቲ 20 ዝገበርናዮ ምናልባት ድሕሪ 2 ዓመት ንሕና እቲ ውዕልና ወዲእና ኣብ ንብለሉ ግዜ ነቲ 20 ዝነበረ 22 ብምውሳኽ ኣብ 2022 ኢኻ ውዕል ኣቲኻ ናይ 2 ዓመት ውዕል ሕጂ ኣለካ ክብሉና ይኽእሉ። ስለዚ ክንጥቀቐሉ ዘለና ነገር እዩ። ከም ካልኣይ ኣብ ዝኾነ ግዜ ኣብ ዝድወለና ግዜ መብዛሕትና ሰባት ያ ኢልና ናይ ምቕባል ባህሪ ኣለና። እንተኾነ ግና ኣብ ደወል ያ ምባል ልክዕ ከም ፈሪምካ ሓደ ነገር ከም ዝተሰማማዕካሉ እዩ ዝሕብር። ስለዚ እቲ ኣቀባብላ ናትና ክንጥንቀቐሉ ይግባእ። ብፍላይ ቴሌፎን ውዕል ኣብ ዝህልወና ግዜ ናይ 2 ዓመት ምስ ዝህልወና ከም ኣብነት ማለት እዩ፣ 2 ዓመት ምስ ተወድአ እቲ ናትና ውዕል ደው ኢሎም ውዕልና ክንናውሕ ይሕብሩና እዮም፣ ወይ ከዓ ይልሙና ከም ለመና ክንብሎ ንኽእል እዩ፣ ክልሙና ይኽእሉ እዮም። ንሕና ድማ ኣይንደልዮን ንኸውን። እንተኾነ ግና ክንቅበሎም ከለና ያ ኢልና ንቕበሎም። እታ ያ ዝበልናያ ድማ ብድሕሪት ኣምፂኦም እቲ ውዕል ከም ንኽናዋሕ ከም ዝተቐበልናዮ ገይሮም ፋብሪኬት ገይሮም ከምፅዎ ይኽእሉ። ስለዚ ነዚ ንምጥንቃቕ እውን ኣቐዲምና ያ ዘይምባል ይምረፅ። ስለዚ ቅድሚ ውሕጅ ምምፅኡ መንገዲ ውሕጅ ፅረግ ስለ ዝኾነ ካብኡ ሓሊፍና ክንሪኦ ዝደለኹ ነገር እንተልዩ ከዓኒ ዝኾኑ ሰብ ዝበዝሐ ግዜ ኣብ ገዛኻ መፂኦም ዝኾነ ወይ እውን ከዓ ቴሌፎን ደው ኢሎም ከምዚ ከዓ ይብሉኻ። ከም ኣብነት መብዛሕትኡ ግዜ ገዛ ኣብ ትቕይረሉ ግዜ ናይ ሓይሊ መብራህቲ ወላ እውን ከም ዋይፋይ ዝዓይነቱ ምሳና ውዕል እቶ ይብሉኻ። እዚ ግና መብዛሕትኡ ናይ ምድንጋር ምዃኑ እዩ ዝሕብር። ኣብ ከምዚ ኩነታት ቅድሜና ዘለዉ ኣፍልጦ ዘለዎም ሰባት ሓቲትና እቲ ዝሓሸ ምግባር እዩ ዝምረፅ። ዝበዝሑ ናይ ልቺ ከም ኣብነት እውን ክወስድ ንሕና ንወርሒ ክንድዚ ጥራሕ ኢና ክንኽፍለኩም ይብሉኻ። ንገዛኻ መፂኦም ክንደይ ትኸፊሎም ይሓቱኻ እሞ ንሕና ንኣብነት 50 እየ ዝኸፍል ተዳ ኢልካዮም መፂኦም ንሶም ግዳ እንታይ ይብሉኻ፣ ንሕና ግዳ 30 ክንኽፍለካ ኢና ንወርሒ እሞ እሱ ገዲፍካ ምሳና እቶ ይብሉኻ። እዚ ግን ሓቂ የብሉን። ምክንያቱ እቲ ንዓና ዘገድሰና ንወርሒ እንታይ ንኸፍል ደይኮነ እቲ ግሩንድ ገቢሩ ወይ ከዓ እቲ መሰረታዊ ክፍሊት ንኸፍሎን ተደመሮ እቲ ንኪሎዋት ኣዋር ክንደይ ንኸፍል እዩ ዘገድሰና። ምክንያቱ ምናልባት ወላ 10 ንወርሒ ክብሉና ይኽእሉ እዮም፣ ድሕሪ ዓመት ተፀብፂቡ ግን እቲ ዕዳ ናባና እዩ። ስለዚ እዚ እውን ክንኣምነሉ ከም ዘይብልና ይዝረብ። ከም ሳልሰይቲ ክሪኣ ደልየ ዘለኹ ድማኒ ብዛዕባ ቻርጅ ሞባይል ምምላእ እዩ። ኣብ ዝተፈላለዩ ቦታታት መምልኢ ቻርጅ ኣለና። ከም ኣብነት ድማኒ ኣብ ዝኾነ ኣብ ኣውቶቡስ ወይ እውን ኣብ ትሬን ወይ ከዓ ኣብ ዝኾነ ቦታ መምልኢ ቻርጅ ኣሎ። እቲ መምልኢ ቻርጅ ግን እንታይ እዩ ኢና ክንጥንቀቕ ዘለና። መብዛሕትኡ ግዜ እዚ ኣብ ትሪእዎ ዘለኹም ይፀንሓና። እሱ ከዓ እቲ USB ማለት እዩ። USB ወይ ከዓ ዩኒቨርሳል ሰሪያል ቡስ በዚ ጌርና ቻርጅ ክንመልእ ንኽእል ኢና። ኣብ ቻርጅ ንመልኣሉ ግዜ ግን እቲ ናትና ዳታ እውን የሕሊፍና ንህቦ ከም ዘለና ኣይንረስዕ። ስለዚ እዚ እውን ክንጥንቀቐሉ ክንክእል ኣለና። እዚ ከም ቀሊል ኮይኑ ዝረአ ነገር ግን ከዓ ንዓና ኣዝዩ ክሃስየና ዝኽእል ነገር ስለ ዝኾነ እንታይ ጌርና ቻርጅ ንመልእ ኣለና፣ ኣበየናይ ቦታ ኮይንና እውን ክንኢልና ክንሓስብ ክንክእል ኣለና። ስለዚ እዚአን ነይረን ንሎሚ ዝበልክዎን መደባት። ምናልባት ገደስ እንተ ደኣ ኮይነን እቶም ዘይፈለጡ ንክፈልጡ ሸር ምግባር ንርአ። ንዓና ንምትባዕ ከዓ ላይክ ግበሩ። ዝኾነ ክብሎ ወይ ክንበፅሖ ዘለና ነገራት ምስ ከዓ ኮመንት ምግባር ክትሕብሩና ትኽእሉ። ስለዚ ከዓ ነዚኣ ቪድዮ እዚኣ ተዓዘብኩማ ብጣዕሚ እንዳመስገና ንሎም መዓልቲ ዝበልክዋ ቪድዮ ኣብዚ ይውዳእ።